ሰላም ንዓኹም ኣባላት ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ ብኢካክ ዝተወደበ ኮሚኒቲ ኢንጌጅመንት ኮንፈረንስ ንዕለት 20 ታሕሳስ 2025 ተዳልዩ ኣሎ። እዚ ንጽባሕ ቀዳም 20 ታሕሳስ 2025 ተዳልዩ ዘሎ ኮንፈረንስ ኩላትኩም ክትሳተፉ ዕዱማት ኢኹም። ኣብ ማይ ኢካክ ብምኻድ ክትምዝገቡ ትኽእሉ ኢኹም። ኣብዚ ኮንፈረንስ ዝጠቓለሉ 4 ዛዕባታት ኣለዉ። ንሳቶም ከዓ ንምሕደራ ኢካክ ዝገልጽ ንስፖንሰርሺፕ ንሰትልመንትን ከምኡ ድማ ንፋይናንስን ምወላን ዝገልጹ ዛዕባታት ክለዓል እዮም። ብኽኢላታት ሰብ ሞያ ዝውሃብ መደረ ከምኡ እውን ብሰራሕተኛታት ዝውሃብ ጸብጻብ ኩሉ እዩ። ኩላትኩም ኣብዚ ኮንፈረንስ ብምስታፍ ንመጻኢ ኢካክ ከመይ ክኸይድ ኣለዎ ብኸመይ ኣገባቢ ዕዉት ማሕበረሰብ ኮይኑ ዝቕጽል ሓሳባትኩም ከተቕርቡ ርእይቶታትኩም ክትቡ ዕዱማት ኢኹም። ኮንፈረንስ ዝካየደሉ ዕለት 20 ታሕሳስ 2025 ቦታ ኣብ ኣዳራሽ ኢካክ ሰዓት ካብ ሰዓት 3 ክሳብ ሰዓት 6 ብድሓን ምፁ። ሽም ኢካክ ንኹልኹም ነበርቲ ካልገሪ ርሑስ በዓል ቅንያት ሓድሽ ዓመትን በዓለ ልደትን ክኾነልኩም ንምነ ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ